ሰዓት 9 ኣኺሉ ፈነወና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 24 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ክብሪ ዝዕድም ኣዲብ ዓብዲ። ፈለማ ኣርእስተ ዜና። ስነ ስርዓት ቀብሪ ገዲም ተጋዳላይ ሚኒስተር ሰመረ ርእሶም ሎሚ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ልኡኽ ኤርትራ ኣብ ጋና ኣብ ዝተቓንዐ ፍሉይ ዋዕላ ባይቶ መራሕቲ ሃገራት ኣፍሪካ ኣብ ጉዳይ ጥዕና ተሳቲፉ። ዓመታዊ ፌስቲቫል ኤርትራውያን ነበርቲ ስካንዲኔቭያ ኣብ ከተማ ስቶክሆልም ብወግዒ ተኸፊቱ። ኣብ ዜናታት ወጻኢ፣ ኣሜሪካ ደስኪላቶ ንዘላ ገንዘብ ኢራን ዳግመ ህንጸት ንመጥቃዕቲ ዝዓነዋ መራኽብ ከተቕንዖ ምዃና ኣጠንቂቓ። መንግስቲ ማሊ ኣንጻር ሽበራ ኣብ ዘካይዶ ዘሎ ቃልሲ ግዳማዊ ደገፍ ከም ዘይደሊ ኣነጺሩ። ኣባል ሃገራት ኤውሮጳዊ ሕብረት ኣብ ልዕሊ ሩስያ መበል 21 ዙርያ እገዳ ንምጽዳቕ ተሰማሚዐን። ዝርዝር ዜና። ስነ ስርዓት ቀብሪ ገዲም ተጋዳላይ ሚኒስተር ሰመረ ርእሶም ሎሚ 24 ሓምለ ኣብ መካነ መቓብር ሓርበኛታት ኣስመራ ብኽብ ዝበለ ማዕርግ ተፈጺሙ። ንዝተዳለወ ትሕዝቶ ዳናይ ተስፋዝጊ ከተቕርቦ እያ። ስነ ስርዓት ቀብሪ ገዲም ተጋዳላይን ምኩር ዲፕሎማሰኛን ሚኒስተር ሰመረ ርእሶም ብናይ ክብሪ ሰልፍን ሰላምታን ተሰንዩ ሎሚ 24 ሓምለ ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት ኣስመራ ብኽብ ዝበለ ማዕርግ ተፈጺሙ። ኣብቲ ክቡር ፕረዚደንት ኢሳያስ ኣፈወርቂ፣ ሚኒስተራት ዝርከብዎም ሰበ ስልጣን መንግስትን ግንባርን፣ ከምኡውን ብኣሽሓት ዝቑጸር ህዝቢ ዝተሳተፎን ብኤሪ ቲቪ ብቐጥታ ዝተፈነወን ስነ ስርዓት ታሪኽ ህይወት ስዉእ ተነቢቡ። ኣብ 1976 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ሰመረ፣ ኣብ እዋን ሓርነታዊ ቃልሲ ካብ 1976 ክሳብ 1991 ኣብ ክፍሊ ህዝባዊ ምምሕዳር፣ ወኪል ወጻኢ ጉዳያት፣ ከምኡውን ሓላፊ ክፍሊ ስለያን ጸጥታን ኣብ ሱዳን፣ ድሕሪ ናጽነት ድማ ካብ 1991 ክሳብ 1992 ቀዳማይ ጸሓፊ ግዝያዊ መንግስቲ ኤርትራ ኣብ ሱዳን፣ ካብ 1993 ክሳብ 1996 ኣብ ሚኒስትሪ ጉዳያት ወጻኢ ሓላፊ ጠረጴዛ ኣሜሪካን ኣህጉራውያን ውድባትን፣ ካብ 1997 ክሳብ 2003 ኣምባሳደር ኤርትራ ኣብ ሕቡራት መንግስታት ኣሜሪካ፣ ካብ 2003 ክሳብ 2006 ኣመሓዳሪ ዞባ ማእከል፣ ካብ 2007 ክሳብ 2018 ሚኒስተር ትምህርቲ፣ ከምኡውን ካብ 2018 ክሳብ 2025 ሚኒስተር ትምህርትን ኣምባሳደር ኤርትራ ኣብ ኢትዮጵያን ቀዋሚ ወኪል ኣብ ሕብረት ኣፍሪቃን ብምዃን ንሃገሩን ህዝቡን ብልዑል ተወፋይነት ዘገልገለ ሓርበኛ እዩ። ኣብቲ ኣጋጣሚ ብስም መንግስቲ ኤርትራ ፕረዚደንት ኢሳያስ ኣፈወርቂ፣ ብስም ሚኒስትሪ ዞባዊ ምምሕዳራት ሚኒስተር ዓብደላ ሙሳ፣ ብስም ሚኒስትሪ ጉዳያት ወጻኢ ሚኒስተር ዑስማን ሳልሕ፣ ብስም ሚኒስትሪ ትምህርቲ ሚኒስተር ሓሊማ መሓመድ፣ ብስም ስድራ ቤት ድማ ወዱ ራሚኤል ሰመረ፣ ኣብ መቓብር ስዉእ ኣኽሊል ዕምባባ ኣንቢሮም። ልዕሊ 50 ዓመታት ኣብ ቃልሲ ንሃገራዊ ናጽነት፣ ምኽባር ልኡላውነትን ህንጸት ሃገርን ዘሕለፈ ውፉይ ዜጋን ኣብነታዊ ሓላፍን ስዉእ ሚኒስተር ሰመረ ርእሶም፣ በዓል ሓዳርን ኣቦ ሓሙሽተ ውሉዳትን እዩ። ገዲም ተጋዳላይን ምኩር ዲፕሎማሰኛን ሚኒስተር ሰመረ ርእሶም ብ21 ሓምለ እዩ ኣብ መበል 83 ዓመት ዕድሚኡ ኣብ ኣስመራ ብሕማም ተሰዊኡ። ናብ ካልእ ዜና ምስ ንሰግር፣ ልኡኽ ኤርትራ ኣብ ጋና ኣብ ዝተቓንዐ ፍሉይ ዋዕላ ባይቶ መራሕቲ ሃገራት ኣፍሪቃ ኣብ ጉዳይ ጥዕና ተሳቲፉ። ካብቲ ቦታ ዝበጽሓና ትሕዝቶ መልክዕ ዜናዊ ጸብጻብ ተዋሂዱ ኣሎ። ዳናይት ገብረሂወት ከተቕርቦ እያ። ብፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ዝተመርሐ ልኡኽ ኤርትራ ብ22 ሓምለ ኣብ ኣክራ ጋና ኣብ ዝተኻየደ መበል 20 ፍሉይ ዋዕላ ባይቶ መራሕቲ ሃገራት ኣፍሪቃ ኣብ ጉዳይ ጥዕና ተሳቲፉ። እቲ ዋዕላ ምድንፋዕ ፍትሒ፣ ርትዓውነት፣ ኣድማሳዊ ሸፈነ ጥዕና፣ ምብቃዕ ኤድስን ቲብን፣ ምምሕያሽ ጥዕና ኣዴታት ከምኡ እውን ምቁጽጻር ኣብ ኣፍሪቃ ብፍሉይ ዝርከቡ ዘይተመሓላለፍትን ዝተጎስዩ ትሮፒካዊ ሕማማትን ብዝብል ቴማ እዩ ተኻይዱ። ልኡኽ ኤርትራ ኣብ ዘቕረቦ መደረ ንተመክሮ ኤርትራ ኣብ ምርግጋጽ ርትዒ ኣብ ኣገልግሎት ጥዕናን ምምሕያሽ ጥዕና ኣዴታትን ህጻናትን ዝምልከት መብርሂ ሂቡ። ኤርትራ ንጥዕና ከም መሰረታዊ ሰብኣዊ መሰል ከም እትወስዶ፣ ኣብ መትከል ማሕበራዊ ፍትሒ ተሞርኪሳ ድማ ኣብ ኤርትራ ነፍሲ ወከፍ ዜጋ ብስማዊ ክፍሊት ወይ ብነጻ ዓይነታዊ ክንክን ጥዕና ከም ዝረክብ እቲ ልኡኽ ገሊጹ። ብተወሳኺ ኣብዚ እዋን እዚ 80 ሚእታዊት ካብ ህዝቢ ኤርትራ ካብ ዝነብረሉ ከባቢ ኣብ ውሽጢ 10 ኪሎ ሜተር ኣገልግሎት ጥዕና ከም ዝረክብ፣ ኣብዚ ኮም ማእከል ዝገበረ ስርዓተ ጥዕና ድማ ወከልቲ ጥዕና ዓቢ ተራ ከም ዘለዎም ኣረዲኡ። ኤርትራ ርኡይ ምዕባለ ካብ ዘመዝገበትሉ ዓውድታት ጥዕና ኣዴታትን ህጻናትን ምዃኑ ዝሓበረ እቲ ልኡኽ፣ ኣብ 2022 ኣስታት 83 ሚእታዊት ዝነበረ ክንክን ቅድሚ ሕርሲ ኣብ ማእከላት ጥዕና፣ ኣብ 2025 ናብ 87 ሚእታዊት፣ መጠን ኣብ ማእከል ጥዕና ዝሓርሳ ኣዴታት ድማ ካብ 73 ሚእታዊት ናብ 85 ሚእታዊት ከም ዝበረኸ ሓቢሩ። ልኡኽ ኤርትራ ኣብ መወዳእታ ኣስታት 98 ሚእታዊት ህጻናት ስሩዕ ክታበት ከም ዝረኽቡ ብምንጻር፣ ከም ውጽኢት ናይዚ ሞት ኣዴታትን ህጻናትን ኣዝዩ ከም ዘንቆልቆለ ኣፍሊጡ። ዓመታዊ ፌስቲቫል ኤርትራውያን ነበርቲ ስካንዲኔቭያ ትማሊ ኣብ ስቶክሆልም ሽወደን ብዓቢ ድምቀት ተኸፊቱ። ካብቲ ቦታ ዝበጽሓና ትሕዝቶ ኣሎ፣ ፊልሞን ዘሙይ ከቕርቦ እዩ። መበል 28 ዓመታዊ ፌስቲቫል ኤርትራውያን ነበርቲ ስካንዲኔቭያ ጽንዓትና ዋሕስና ብዝብል ቴማ ብኣምባሳደር ኤርትራ ኣብ ሪፓብሊክ ኢጣልያን ተንቀሳቓሲ ኣምባሳደር ኣብ ሽወደንን ኣቶ ፍስሃጽዮን ጴጥሮስ ብሓሙስ 23 ሓምለ ብወግዒ ተኸፊቱ። ኣብቲ ኩለን ኤርትራውያን ኮማትን ማሕበራትን ዝተሳተፍኦ ንሓድነትን ህዝብን ዘይተንበርካኽነቱን ከምኡውን ንኤርትራዊ ባህልን ክብርታትን ዘንጸባርቕ መኽፈቲ ስነ ስርዓት ባንዴራ ኤርትራ ብኽብሪ ኣብ ዝተዳለወላ ዘንጊ ተሰቒላ። ኣቦ ወንበር ኣወሃሃዲት ሽማግለ ሃገራዊ በዓላት ኣቶ ኣለም ተኽለጊዮርጊስ፣ ፈስቲቫል ኣብ ውሽጢ 28 ዓመታት ዝሓለፎ መድረኻት ዘርኣዮ ምዕባለን ዘጋጠሞ ብድሆታትን ብምጥቃስ፣ መድረኽ ምውርራስ ታሪኽን ባህልን ከምኡውን ባይታ ሃገራዊ ሓበንን ኩርዓትን ከም ዝኾነን ከም ዝቕጽልን ገሊጹ። ኣቶ ኣለም ኣስዒቡ፣ ሕልሚ ምውናን ኤርትራዊ ኣዳራሽ ኣብ ሽወደን ተጋሂዱ፣ ህዝቢ ኣብ መጻኢ ናተይ ኣብ ዝብሎ ኣዳራሽ ፈስቲቫሉ ንኽጽምብል ዝተጀመረ ምእካብ ክፍሊት ክስስንን እቲ መስርሕ ክቀላጠፍን ጻውዒት ኣቕሪቡ። ፈስቲቫል ኤርትራውያን ነበርቲ ሃገራት ስካንዲኔቭያ፣ ማሕበረ ኮማት፣ ሃገራውያን ውዳበታትን ከተማታትን ዘቖምኦ ንነጋድያን ኣገልግሎት ዝህብ ልዕሊ 15 ዳሳት፣ ሰሚናር ብላዕለዋይ ወኪል መንግስቲ ኤርትራ፣ ሞያዊ ኣስተምህሮታት፣ ስእላዊ ምርኢት፣ ብኤርትራውያን ትካላት ዝቐርብ ባዛር፣ መሸጣ መጻሕፍቲ፣ መዘናግዒ ህጻናት፣ ከምኡውን ካብ ኤርትራ ዝመጸት ጉጅለ ባህልን ካብ ወጻኢ ዝተኣኻኸቡ ስነ ጥበባውያንን ዘቕርብዎ ባህላዊ መደባት ዘጠቓለለ እዩ። መበል 28 ዓመታዊ ፈስቲቫል ኤርትራውያን ነበርቲ ስካንዲኔቭያ ክሳብ ሰንበት 26 ሓምለ ክቕጽል እዩ። ዞባ ጋሽ ባርካ ኣብ ሃገራዊ ፌስቲቫል ኣቕሪብዎ ዘሎ ትሕዝቶ ንዕቑር ባህላውን ቁጠባውን ጸጋታት ዘንጸባርቕ ምዃኑ ተሓቢሩ። ወኪል ኤሪና ቅዳው ተወልደ መልክዕ ጸብጻብ ዘዳለዎ ትሕዝቶ ኣሎ፣ ያሲን ሳልሕ ከቕርቦ እዩ። ዞባ ጋሽ ባርካ ኣብ ሃገራዊ ፌስቲቫል 2026 ኣቕሪብዎ ዘሎ ትሕዝቶ ንዕቑር ባህላውን ቁጠባውን ጸጋታት ዘንጸባርቕ ምዃኑ በጻሕትን ወደብትን ገሊጾም። ካብ ውሽጢ ሃገርን ወጻእን ዝመጹ በጻሕቲ ኣብ ዝሃብዎ ሓበሬታ፣ እቲ ቀሪቡ ዘሎ ትሕዝቶ ኣብ ሓደ ቀጽሪ ምስ ያታዊ ባህሊ፣ ኣነባብራ ሕብረተሰብ፣ ባህርያውን ሰብ ሰርሖን ጸጋታት፣ ከምኡውን ዝተፈላለየ ወግዕታትን ቅርስታትን ክላለዩ ከም ዝሓገዞም ኣብሪሆም። ንሃገራዊ ፌስቲቫል ዝምጥን ቀረብ ንምግባር ክልተ ኣዋርሕ ዝወሰደ ምድላዋት ከም እተገብረ ዝጠቐሰ ኣቦ መንበር ሽማግለ በዓላት ዞባ ጋሽ ባርካ ኣቶ ኢድሪስ ሳልሕ ብወገኑ፣ ኣብ ያታዊ ትልሂትን መሳርሒታት ሙዚቃን፣ ንብሄራት ኩናማ፣ ናራ፣ ብዳውየትን ትግረን ዝውክል ትልሂታትን ህርመት መሳርሒታት ሙዚቃን፣ ኣብ ያታዊ ድኮና ኣባይትን መነባብሮን ድማ ንብሄራት ትግረ፣ ትግርኛ፣ ኩናማ፣ ናራን ብዳውየትን ዘንጸባርቕ ትሕዝቶታት ከም ዝቐረበ ሓቢሩ። ብዘይካዚ፣ ኣብ ጥንታውያን ኣግራብን ህንጻታትን ምንጪ ቁጠባዊ ዕብየት ናይቲ ዞባ ኣብ ዝኾኑ ጸጋታት ዘተኮረ ስእላውን ነዋታውን ምርኢትን፣ ከምኡውን ብቋንቋታት ኩናማን ብዳውየትን ኣፋዊ ያታታት ዘጠቓልል ትሕዝቶ ኣካል ናይቲ ምርኢት ከም ዝኾነ ኣረዲኡ። ኣባላትን ሓለፍትን ኮሚተታት ድማ እቲ ትሕዝቶ ምስ መሓውራት ምምሕዳርን ሕብረተሰብን ብምውህሃድ ብመጽናዕትን ዳህሳስን ዝተዳለወ ምዃኑ ብምጥቃስ፣ ካብ በጻሕቲ ሃናጺ ርእይቶታት ከም ዝረኸቡ ገሊጾም። ኣብ ዞባ ዓንሰባ ሎሚ ዓመት ንመበል 28 ግዜኡ ብዝካየድ ዘሎ ወፍሪ ተምሃሮ ንልምዓት ኣድማዒ ንጥፈታት ምዕቃብ ማይን ሓመድን ይሰላሰል ከም ዘሎ ወኪላት ኤሪና ሓቢሮም። ኣወሃዲ ናይቲ ወፍሪ መምህር መለስ ቀለታ ኣብ ዝሃቦ ሓበሬታ፣ በዚ ካብ 6 ሓምለ ክሳብ 17 ነሓሰ ትሽዓተ ንኡስ ዞባታት ኣብ ዝቖማ 44 ነቑጣታት ዝካየድ ዘሎ ዕማም፣ 7500 ተምሃሮ ብ232 መምህራን፣ ክኢላታት ሕርሻን ኣጋር ሓካይምን እናተኣልዩ ይነጥፉ ከም ዘለዉ ኣብሪሆም። እቲ ዝዕመም ዘሎ ስራሕ፣ ምስራሕን ምጽጋንን ዛላታትን ከትርታትን፣ ምኹስኳስ ኣግራብ፣ ምኹዓት ንፈልሲ ዝኸውን ጎዳጉድን ምትካል ፈልስታትን ከም ዘጠቓልል ብምጥቃስ፣ ልዕሊ ፍርቂ ሚልዮን ፈልስታት ንምትካል መደብ ከም ዘሎ ኣረዲኡ። ካብ 1994 ብደረጃ ሃገር ዝትግበር ዘሎ ወፍሪ ተምሃሮን ልምዓት፣ ሓመድን ማይን ብምዕቃብ፣ ባህርያዊ ጸጋታት ምስሳንን፣ ከምኡውን መደባት ምግራብን ዳግመ ምግራብን ንምድንፋዕ ዝትግበር ዘሎ ወፍሪ እዩ። ኣብ ሃገራዊ ፌስቲቫል 2026 ዝሳተፍ ዘሎ ጉጅለ ዞባ ደቡብ ሎሚ ኣብ ሰዓታት ቅድሚ ቀትሪ ኣብ ቀጽሪ ኤክስፖ ናይ ጽሬት መደብ ወዲቡ። እቲ ኣስታት 270 ኣባላት ዝሓቖፈ ጉጅለ ነቲ ስጉምቲ ዝወሰደ ኣብ ናይ ጽሬት ስራሕ ንዝተዋፈራ ኣዴታት ንምሕጋዝ ከምኡውን ናይ ጽሬት ባህሊ ንምኹስኳስ ከም ዝኾነ ወደብቲ ገሊጾም። እቲ ስራሕ ሕልናዊ ዕግበት ከም ዝፈጠረሎም ዝሓበሩ ተሳተፍቲ ብወገኖም፣ ጽሬት ኣብ ዘለኻዮ ክትግበር ዘለዎ ስለ ዝኾነ ነፍሲ ወከፍ ዜጋ ክስዕቦ ተላብዮም። እዚ ከምዚ ኢሉ እንከሎ፣ ኣብ ቀጽሪ ኤክስፖ ኣብ ስራሕ ጽሬት ተዋፊረን ዘለዋ ኣዴታት ናይ ቁርሲ መደብ ተኻይዱ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ኣሜሪካ ደስኪላቶ ንዘላ ገንዘብ ኢራን ዳግመ ህንጸት መጥቃዕቲ ዝዓነዋ ንግዳውያን መራኽብ ከተቕንዖ ምዃና ኣጠንቂቓ። እዚ ዝተገልጸ፣ ሓለዋ ሰውራ ኢራን ኣብ ዞባ ማእከላይ ምብራቕ ኣብ ልዕሊ ዝርከብ መደበራትን ርብሓታትን ኣሜሪካ ዘካይዶ ናይ መሰል ግብሪ መጥቃዕቲ ድሕሪ ምስፍሑ እዩ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ፣ ኣሜሪካ ንገንዘብ ሃገሩ ኣብ ካልእ መዓላታት ከተቕንዖ ምእማታ፣ ቅልውላው ዞባ ማእከላይ ምብራቕ ብዘተ ንምዕራፍ ድሌትን ተበግሶን ከም ዘይብላ ዘነጽር ምዃኑ ኣብሪሁ። ኢራን ከተቕርቦ ዝጸንሐት ናይ ሰላም እማመታት ደስኪሉ ዘሎ ገንዘባ ክልቀቕ ዝጠልብ ነጥብታት ዝርከቦ ምንባሩ ይጥቀስ። እዚ ከምዚ ኢሉ እንከሎ፣ ኣሜሪካ ናብ ሎሚ 24 ሓምለ ኣብ ዘውግሐ ለይቲ ኣብ ልዕሊ ዝተፈላለዩ ዕላማታት ኢራን ከቢድ ደብዳብ ኣካይዳ። ማእከላይ እዚ፣ ትሕተ ቅርጺ መራኸቢታት፣ ትካላት መፍረ ኣጽዋርን ድሮናትን ኢራን ካብ ቀንዲ ዕላማታት ናይቲ መጥቃዕትታት ምዃኖም ተገሊጹ ኣሎ። ሓለዋ ሰውራ ኢራን ብወገኑ፣ ኣብ ኩዌት፣ ባሕሬን፣ ዒራቕ፣ ዮርዳኖስን ካልኦት ሃገራት ዞባ ማእከላይ ምብራቕን ኣብ ልዕሊ ዝርከብ መደበራት ኣሜሪካ ዘካይዶ ናይ መልሰ ግብሪ ደብዳብ ብዝሓየለ መልክዑ ቀጺልዎ። ምስዚ ብዝተኣሳሰር፣ ዋጋ ነዳዲ ብዕዳጋታት ዓለም ድሕሪ ወርሒ ጉንበት ንፈለማ እዋን በርሚል ናብ ልዕሊ 100 ዶላር ከም ዝደየበ ጸብጻባት ሓቢሮም። መንግስቲ ማሊ ኣንጻር ሽበራ ኣብ ዘካይዶ ዘሎ ቃልሲ ግዳማዊ ደገፍ ከም ዘይደሊ ኣነጺሩ። እዚ ዝተገልጸ፣ ኣሜሪካ ኣብቲ ጉዳይ ናይ ምሕጋዝ ጠለብ ከም ዘቕረበት ድሕሪ ምቅልሑ እዩ። ዛጊት ካብ ኣሜሪካ ዝመጾ ወግዓዊ ሕቶ ከም ዘየለ ዝጠቐሰ መንግስቲ ማሊ፣ ሽበራ ንምቅላስ ምትሕብባር መሻርኽቲ ሃገራት እምበር ግዳማዊ ምትእትታው ከም ዘይደሊ ኣረዲኡ። ማሊ ሽበራ ንምቅላስ ምስ ኒጀርን ቡርኪና ፋሶን ሓበራዊ ወታደራዊ ሓይሊ ኣቒማ ከም ዘላን እቲ ወፍሪ እወታዊ ኣበርክቶ ይርከቦ ከም ዘሎን እያ ትሕብር። ፈረንሳ ሽበራ ንምቅላስ ኣብ ማሊ፣ ኒጀርን ቡርኪና ፋሶን ከተካይዶ ዝጸንሐት ወታደራዊ ወፍሪ ነቲ ዝድለ ዕላማ ከይወቕዐ ከም ዘብቅዐ ዝዝከር እዩ። ኣባል ሃገራት ኤውሮጳዊ ሕብረት ኣብ ልዕሊ ሩስያ መበል 21 ዙርያ እገዳ ንምጽዳቕ ኣብ ስምምዕ ከም ዝበጽሓ ገሊጸን። እተን ሃገራት በቲ ጉዳይ ካብ ፈለማ ሰሙን ናይ ዝሓለፈ ወርሒ ሰነ ክዘራረባ ድሕሪ ምጽናሐን፣ ትማሊ 23 ሓምለ ኣብ ናይ መወዳእታ ምርድዳእ ከም ዝበጽሓ ሓቢረን ዘለዋ። እዚ ሓድሽ እገዳ ንጽላት ጸዓት፣ ምግፋፍ ዓሳን ፊናንሳዊ ኣገልግሎታትን ሩስያ ዘነጻጸረ ኮይኑ፣ ልዕሊ 30 ተወሰኽቲ ባንክታት ተኣጊዶም ኣለዉ። እቲ ስጉምቲ መቐጸልታ ናይቲ ኤውሮጳዊ ሕብረት ቁጠባኣ ንምምርማስ ከካይዶ ዝጸንሐ ምንቅስቓስ ምዃኑ ዝኸሰሰት ሩስያ፣ መልሰ ግብሪ ከም እትህበሉ ኣነጺራ። ኤውሮጳዊ ሕብረት ኣቐዲሙ ኣብ ልዕሊ ሩስያ ዝጸደቖ ናይ 20 ዙርያታት እገዳ ኣብ ቁጠባ ሃገሩ ኣሉታዊ ሳዕቤናት እኳ እንተገበረ፣ ነቲ ዝድለ ዕላማ ክወቅዕ ከም ዘይከኣለ እዩ መንግስቲ ሩስያ ዝሕብር። እቲ ሕብረት ካብ 2022 ዝቕጽል ዘሎ ኲናት ዩክሬን ብዘተ ንምዕራፍ ተበግሶ ይወስድ ከም ዘየለ እዩ ዝወቅስ። ሰራዊት ሶማልያ ኣብ ዝሓለፈ ሳልስቲ ማእከላይ ሸነኽ ሃገሩ ብዘካየዶ ስርሒት ብውሕዱ 18 ኣባላት ዕጡቕ ጉጅለ ኣልሸባብ ከም ዝቐተለ ኣፍሊጡ። በቲ ኣብ ኣውራጃ ሂራን ዝተኻየደ ስርሒት ልዕሊ 20 ኣባላት ናይቲ ሽበራዊ ጉጅለ ከም ዝቖሰሉን ብርክት ዝበለ መዓስከራት ከም ዝተቖጻጸሩን እውን ተሓቢሩ ኣሎ። ሰራዊት ሶማልያ ኣብ መወዳእታ ዝሓለፈ ወርሒ ሰነ ብዘካየዶ ደብዳብ ነፈርቲ ብውሕዱ 35 ኣባላት ኣልሸባብ ከም ዝተቐትሉ ምግላጹ ዝዝከር እዩ። እቲ ሰራዊት ኣብ 2026 ኣንጻር ኣልሸባብ ዘካየዱ ስርሒታት ብዓይነትን መጠንን ኣስፊሕዎ ከም ዘሎ ጸብጻባት የረድኡ። ሽበራዊ ጉጅለ ኣልሸባብ ንልዕሊ 20 ዓመታት ቀንዲ ጸጥታዊ ስግኣት ሶማልያ ኮይኑ ከም ዘሎ ይፍለጥ። ግሪክ ወታደራዊ ዓቕማ ንምዕባል ካብ እስራኤል ዋጋ 4 ቢልዮን ዶላር ኣጽዋር ክትሽምት ምዃና ሓቢራ። እዚ ኣብ ውሽጢ 3 ዓመታት ከም ዝትግበር ዝተገልጸ መደብ ስርዓተ መከላኸሊ ሚሳይል፣ ነፈርቲ ኲናትን ድሮናትን ከም ዘጠቓልል ሚኒስትሪ ምክልኻል ግሪክ ገሊጹ። እቲ ውጥን ኣካል ናይቲ ሃገሩ ወታደራዊ ዓቕማ ንምድንፋዕ ሰሊዓቶ ዘላ 28 ቢልዮን ዶላር ከም ዝኾነ እቲ ሚኒስትሪ ኣፍሊጡ ኣሎ። ኣስታት 3.5 ሚእታዊት ካብ ጃምላ ሃገራዊ እቶታ ንጽላት ምክልኻል ትስልዕ ዘላ ግሪክ፣ ክሳብ 2036 ኣብ ዘሎ ግዜ F-35 ዝዓይነተን 40 ነፈርቲ ውግእ ካብ ኣሜሪካ ክትሽምት መደብ ኣለዋ። እዚ ከምዚ ኢሉ እንከሎ፣ እቲ ወታደራዊ መደብ ብጉዳይ ባሕሪ ኤጅያንን ምብራቓዊ ማእከላይ ባሕርን ምስ ቱርኪ ንዝጸንሐ ዘይምቅዳው መሊሱ ከኽርሮ ከም ዝኽእል ይእመት። ኣብ ሰፊሕ ክፋል ፈረንሳ ተኸሲቱ ዘሎ ሓደጋ ባርዕ መሮር ከቢድ ኣከባቢያዊ ክሳራታት የውርድ ከም ዘሎ ተገሊጹ። በቲ ባርዕ ዛጊት ልዕሊ 35,000 ትርብዒት ኪሎ ሜትር ጫካ ክህሞኽ እንከሎ፣ ልዕሊ 20,000 ሰባት ከም ተመዛበሉ ሰብ መዚ ፈረንሳ ሓቢሮም። ደቡባውን ምዕራባውን ክፋል ፈረንሳ በቲ ሓደጋ ብኸቢድ ተሃስዩ ከም ዘሎ ዝጠቐሱ እቶም ሰብ መዚ፣ ኣብቲ ከባቢ ተኸሲቱ ዘሎ ክቱር ዋዒ መሊሱ የጋድዶ ከም ዘሎ ኣረዲኦም። ነቲ ባርዕ ንምግታእ ብርክት ዝበላ ሄሊኮፕተራት ዝሳተፍኦ ዘለዋ ሰፊሕ ስርሒት ይካየድ እኳ እንተሎ፣ ኣብ ትሕቲ ቁጽጽር ክኣቱ ከም ዘይከኣለ ተገሊጹ። ኣብታ ሃገር ብውሕዱ 160 ሓደጋታት ባርዕ መሮር ኣጋጢሙ ከም ዘሎ ዝጠቐሱ ጸብጻባት፣ ነዚ ሳልስቲ እዚ ብዝሓየለ መልክዑ ክቕጽል ከም ዝኽእል ኣሚቶም ኣለዉ። ኣብ ፈረንሳ ጥራይ ዘይኮነ፣ ኣብ ስፓኛ፣ ኢጣልያ፣ ግሪኽን ፖርቱጋልን እውን ክቱር ዋዒ ዘስዓቦ ሓደጋታት ባርዕ መሮር ኣጋጢሙ ከም ዘሎ ይጥቀስ። ኣብ ሰፊሕ ክፋል ኤውሮጳ ተኸሲቱ ዘሎ ክቱር ዋዒ ኣብ ዝሓለፈ ቀረባ ዓመታት ካብ እተመዝገበ ተመሳሳሊ ተርእዮ እቲ ዝለዓለ ምዃኑ እዩ ጸብጻባት ሜትሮሎጂ ዝሕብሩ። ዜናታት ንምዝዛም ኣርእስታት ዜና ክደግመልኩም። ስነ ስርዓት ቀብሪ ገዲም ተጋዳላይ ሚኒስተር ሰመረ ርእሶም ሎሚ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ልኡኽ ኤርትራ ኣብ ጋና ኣብ ዝተቓንዐ ፍሉይ ዋዕላ ባይቶ መራሕቲ ሃገራት ኣፍሪቃ ኣብ ጉዳይ ጥዕና ተሳቲፉ። ዓመታዊ ፌስቲቫል ኤርትራውያን ነበርቲ ስካንዲኔቭያ ኣብ ከተማ ስቶክሆልም ብወግዒ ተኸፊቱ። ኣሜሪካ ደስኪላቶ ንዘላ ገንዘብ ኢራን ዳግመ ህንጸት ብመጥቃዕቲ ዝዓነዋ መራኽብ ከተቕንዖ ምዃና ኣጠንቂቓ። መንግስቲ ማሊ ኣንጻር ሽበራ ኣብ ዘካይዶ ዘሎ ቃልሲ ግዳማዊ ደገፍ ከም ዘይደሊ ኣነጺሩ። ኣባል ሃገራት ኤውሮጳዊ ሕብረት ኣብ ልዕሊ ሩስያ መበል 21 ዙርያ እገዳ ንምጽዳቕ ተሰማሚዐን። ባርከ ዝኾንኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ምስ ተረፉ መደባትና ንሓድገኩም ወገንና ሰናይ ምሸት።